تفاتينا أين تأتاتينا بيرموز كان زفل حشاي زحاز بيرموز قبل عليه تدفي إني فلتيو يعني تقعت يالفه هيدنا أبايز بس أحمد قعت عند حلفة نبدك أي مخارج جميرو يمسو فرح كل سفر يحني تقراري زيه سلفريك أسيد ندفعبش سلفريك أسيد يزدفع الكي أبزا مدري أيت نبري يعني بلن نيرو عفنينا عفينو كسادين مقراض بكونتراتنا ما قبالك بكونترات يزأتو إلاتني هزان يا بقريتا انتن حالفهم زنور نقرات يوم عاويوم نفز بركمة قعتي بطيحهم زلو حبيبة حسين نزي بروغرام انتبهال شماز تغيرت بعلت تاريخ اسمه دبيان تولد جدكو تادي سابانا يامنو توليد زعبه أبزي أبكتو مادي سابا أيو زنبرو نفز ختم أيو حبيبة مسا زفتو بعل جزء نابرا مسريتا من بارز جمرت قدمي 18 عمت قنا بنسنة عينيرو تودن يتقابانو تفاتينا أين تأتاتينا أبتم فلا متعامتات أزي تبقو نيرو تبقو وان حادر نيرونا تبقو جزي حلفنا أينا بنسنة قدماء فقري ناب حادار مريحو بحادار انتبارخ قعزو قدسيلو جمارو فتسم سلاماوي زنبر حادار بخيدي بزتفترو أناشتي تساقمات زي مردان أفلالاي حسابن شليخهم مقتاو جميرهم የመጀመሪያዎቹ ዘመናችን ላይ በራሳችን ነበር የምንፈታው ነበር أفلاموت عامتات حدارنا تساقماتنا بعلنا إنا نفتح نيرنا فقربون أمونغونا سلزنبرا تساقمنا كمزي أي سفح نيرو كال أي ولاد مسولدنا دحري كلتا سلسة عامتات يجميرو كومو كينوونجن كمز زواتن زرقنا ينبرن دحرقن قوربيت أزمادن سدران يأتوو نيرم يتعارقنا يسمامعنا نيرم بمزر الرابن بمردان كحكم زي كعالة عبا وشت حدار حبيباز تفترة تساقم قس بقس كابا قالات ناب أكلاوي تقعات تسكاكيرو يقوين سيمتا لجوش يتولدو باروش يتكأيرو اندات انحن تمت قول عندات ولدو بهارتات اندات قايرو كمت جميرم اتم كفتتات دما من الجاق صرفي دحريو صفعيت بوكسي اندابله كساب كارا بصيحو مالتيو ሪፖርቶች እንደሚያሳዩት በአብዛኛው ጾታን መሰረት ያደረገ ጸብጻባት ከም ዝሕብርዎ አብዛሓ ጾታ መሰረት ዝገበሩ ጥቃታት በቀረባ ስድራን ሰባትን ከም ዘጋጥም ይዝረአ በሴቶችና በህፃናት ላይ የሚደርስ ጥቃት በማንኛውም ሰው በማንኛውም ጊዜ መፈጸም ይችላል አብ ደቂ አንስትዮን ህፃናትን ዝበጽሕ ጥቃት ብዙኾነ ሰብ አብ ዝኾነ ቦታ ክፈጸም ይኽእል እዩ በወለዲ በአባላት ስድራ በጎረቤት አብ ከባቢ መንበሪ ብዘሎ ሰብ ወይ ብዘይፍለጥ ጋሻ ዋላውን አብ ስራሕ ቦታ ክፍጸም ዝኽእል እዩ በዚ ድማ እቲ ጥቃት ብዙኾነ ሰብ አብ ዝኾነ እዋን ክፍጸም ዝኽእል እዩ ሴቶች በባሎቻቸው ጥቃት ይፈጸምባቸዋል በጎረቤት ደቂ አንስትዮ ብሰብኡተን ጥቃት ይፍጸመን እዩ በጎረቤት አብ ስራሕ ቦታን ከምኡውን በአቦታት ሃይማኖት ውን ጥቃት ይጋጥመን እዩ አብ ዝኾነ ቦታ አብ ዝኾነ ብርኪ ብዝተማሃረን ዘይተማሃረን ሰብ አብ ህፃናትን ደቂ አንስትዮን ጥቃት ይበጽሕ እዩ ብዙ ጊዜ ለማለቅ ነው ብዙ ጊዜ የሚሄድ የነበረው ንስውን ሕክምና ገይረ የድሒነ ሽዑ ነፍሰ ጽርየ ነይረ ዝኾነ መድሓኒት ተሰቴ ሓቢርና ንሞት እዩ መሲልን ነይሩ ቁልዕነት እውን ነይሩኒ ኣብ ሓዳር ዝፍጠሩ ዘይምርዳት እቲ ጸገም ካብቶም ሰብ ሓዳር ሓሊፉ ናብ ውላዳት ዝበጽሕ እዩ ልጆችንም እየተወለዱ መጡ ልጆች ቆልዑ እንዳተወለዱ እንዳዓበዩ መጥዮም እዚ ጸገም ኣብ ስነ አእምሮ ዝለዓለ ጉድኣት እዩ ዘብጽሕ ቆልዑ ኣዝዮም ፈራሓት እዮም ምክንያቱ ኣነ እውን ብባህሪ ስቕ በሓሊት እየ ንበዓል ገዛይ ድማ ሓያል እዩ ዝብል ሽም ስለ ዝሃብናዮ ነቲ ሓይሊ ብስቕታ ነገራት ብምሕላፍ እየ ይኸዶ ነይረ ምዝርራብ እውን ኣይንኽእልን እንዳሓየለን እንዳገደደን ስለ ዝመጸ ኣብ ቅድሚ ቆልዑ ከይዛረብ ኣነ ብስቕታ زحلفهم نجارات نعو حيال غيرهم ويم أباي زبصح ጥቃት እንደሐለፈ ኸይዱ ናብ ቆልዑ መኻድ ጀሚሩ ከአነስተኛው የስድብ ወንጀል
ካብቲ ዝተሓተ ገበን ጸርፊ እንብሎ ወይ ድማ ክብሪ ወዲ ሰብ ብምንካእ ካብ ዝፍጸም ጀሚሩ በአካል ብህይወት ብናጽነትን ንብረትን ዝፍጸሙ ገበናት ኩሎም ኣብ ልዕሊ ደቂ ኣንስትዮን ህፃናትን ዝፍጸም እዩ ዘሎ ጥፍራን መንቃል በኽሪ ውላድና ኣጽፋር ኣደዋ ምንቃል ሕዚ እውን ተሓምም እያ ዛሕልን ትኸውን ኣይትኽእልን ኢዳ ምጽሓፈ ይኽእልን ብጽፍዒት ዝተወቕዐ እዝና ክሳብ ሕዚ ምስማዕ የጸግማ እዩ ኣብኣ ዝበጽሐ ጥቕዓት ተደጋጋሚ እዩ ካብ ቤት ትምህርቲ 15 ደቂቓ ኣርፊድክ ብዝብል ምኽንያት እዩ እዚ ኩሉ መከራ በፂሕዋ ልጆች በጣም ከባድ ሁኔታ ላይ ነበሩ ደቀይ ኣብዝላ ዓለ ጸገም እዮም ነይሮም እንደ ዓወይ ምስመጹ ንሳተም እውን ዓርሶም ንምጥፋእ ካብ ገዛ ንምስዋር ሓንቲኣ ደብዳቤ ጽሒፋ ዓርሳ ንምጥፋእ ሓሲባ ነይራ እቲ ሓንቲ ካብ ገዛ ንምጥፋእ ናታትን ስቃይ ግን መኽኣል ይከኣልኩን ኣብዚ እዋንዬ ፍትሕ ዝብል ውሳነ ምጽእ በልጆቹ ላይ የሚደርሰው የስነ ልቦና ጫና ይህ ነው የሚባል አይደለም ኣብ ቆልዑ ዝበጽሕ ስነ አእምራዊ ጽዕንቶ እዚ እዩ ዝበሃል ኣይኮነን ሓደ ኣብ ኣቦኦም ዝለዓለ ጽልኢ ይሕድሮም ቤት ትምህርቲ ናይ ምኻድ ድሌቶም ይንኪ ቤት ትምህርቲ ዋላ እንትኸደውን ኣደይ እንታይ ትኸውን ትህሉ ዝብል ኣብ ውሽጦም ስለ ዝመላለስ ትምህርቶም ብግቡእ ኣይከታተሉን ብዙሓት ንፍዓት ዝነበሩ ቆልዑ ድሕሪ ዝተወሰነ እዋን ኣብ ስድራ ብዝበጽሕ ጎንፂ ውፅኢት ትምህርቶም ዝንከየሉ ኩነታት ኣብ ቤት ትምህርቲ ከይዶም ዝድቁሱ ህፃናት ኣለው በሴቶችና በህፃናት ላይ የሚፈጸሙ ጥቃቶች ኣብ ልዕሊ ህፃናትን ደቂ ኣንስትዮ ብምዃነን ወይ ድማ ጾታን መሰረት ዝገበረ ጥቃታት እዮም ነዚ እዩ ኣብ ልዕሊ ደቂ ኣንስትዮን ህፃናትን ዝበጽሑ ጥቃታት ሓልሓሊፉ ጾታ መሰረት ዝገበሩ መጥቃዕቲ ዝበሃሉ እዚ ማለት ጓል ኣንስተይቲ ብምዃና ዝበጽሕ ጥቃት እዩ ብዙ የተጋነነ ንብረትም አልነበረን ብዙ ዝተጋነነ ንብረት ኣይነበረናን ግን ድማ ንብረት ኣይትካፈልን ትካፈሉየ ንብረት እውን መሐከሚኺ ክትገብሩ የንበር ኣይትበልዑየን ይሉኒ ኣነ ድማ ንስውን ክገድፈልካ ኢሎየ ነይረ ሽማግለታት ኣኪበ ክገድፈልካ እሞ ብሰላም ልቐቐና እንተበልክዎ ተዳሊኽለ ኢኺ ይብለለ ነይሩ ሴቷን በኢኮኖሚዋ እንዳትጠቀም ወይ ጓል ኣንስተይቲ ብንብረታ ብቁጠባኣ ከይትጥቀም ከይተዓቢ ምክልኻል እውን ጾታ መሰረት ካብ ዝገበሩ ጥቃዓታት ዝምደብ እዩ ካልእ ከም ጥቃዓት ዘይንሓስቦ ኣብ ልዕሊ ደቂ ኣንስትዮን ህፃናትን ዝበጽሕ ጽዕንቶ ስነ ልቦና እውን ጾታ መሰረት ዝገበሩ ጥቃዓታት ዝቁጸሩ እዮም በሰላም ነገሮች እንዲያልቁ ፈልግ ነበረ እንደ ተማረ ሰው እንደ ሰለጠነ ሰው ነገራት ብሰላም ክውድኡ ይደሊ ነይረ ከም ዝተምሃረ ሰብ ዝሰልጠነ ሰብ ምፍልላይ ይከኣል እዩ ኢለ እየ ዝኣምን ክልቴና ብዕድመ ማዕረኢና بسلام بمسمع كنفلالة نخلينا نيرة كندما كل جزء فرارحنا نيرو أسيد يزدف الكي يولنا نيرو أبزام دري أيت نبرن يزبها نيرة أنا ون فرح نيروني شدشت تكمتي كل التشحن عصر شدشتن عمد مرد على تسنبت حبيبة بمتفتينا أبو دك يزبلو التوسب هندبت بدحري تعمزيو ببلح نجر سونتا بحيل وجيو أبا منغو متن هيوتن كتخون غير واحدة مكيناس كنت نالكنا قول أحيزو كوفي لنيرة هندبت كي حسبكو أفي عفينو كسادين مقراز فاتينو أفي عفينو كوغان مسولة بزوحينا تقاليسنا دحري إيغن قوالين سرحتنيين سلزمز علي بفقاد فتقاري تاريفة أكالاوي تقعت هلا أكالاوي تقعت سبال كدبدبا يجمرال أكالاو تقعت هلو أكالاو تقعت انتبهل كموقعتي جمر بمقصال كساب موت زبصحو عينتات تقعات هلو بتلي بتدار የሚፈጸሙ ወንጀል بفلاي ኣብ ሓዳር ዝፍጸም ገበን ኣብ ውሽጢ ገዛ ዝፍጸም መገላገሊ እውን ኣይበጽሕሉን ምስክር ምርካብ እውን ኣዝዩ ከቢድ ነገር እዩ ነቲ ገበን ዝፍጽሙ ሰባት ንምምላጥ ዘለዎ ምዕድል ብዙሕ እዩ ሓደ እዮም ተደልዮም ብፖሊስ ምክትታል ዝረኽቡ በዚ ድማ ኣብ ሓዳር ዝፍጸሙ ገበናት ብዙሓት እዮም ካብቲ ዝነኣሰ መጥቃዕቲ ጀሚሩ ክሳብ ምጉዳል ኣካል ካብኡ ሓሊፉ ድማ ህይወት ክሳብ ምሕላፍ ዝበጽሕ እዩ የሆነ ሰዓት ላይ ጭንቅላቴን ወደ መሬት አውርዶ ሲመታኝ ደም ምናምን ይፈሰኝ ነበር ዝኾነ እዋን ርእሰይና መሬት አውዲቑ እንትወቕዓኒ ብኣፈይ ደም ይፈሰኒ ነይሩ ናይ መወዳእታ ውላደይ እንትወልድ ደም ፈሲስኒ ነይሩ ኣብቲ እዋን ዘልዕለኒ ሰብ ተሳኢኑ ብሞትን ህይወትን እየ ታሪፈ ሕዚ እቲ እዋን እዩ ዝረአየኒ ሕዚ እንተወዲቐ መን የትርፈኒ ሰባት ነይሮም ንደቀይ ክትብሉ በጃኹም ውሰዱኒ ኢለ ለሚነ ነይረ ኩሉ ሰብ ፈሪሕኒ
ተቆራሪጸ ነይረ እየ ኢደይ ተንጠልጢሉ ነይሩ እኔ ተበድያለሁ ወይም ደግሞ ጥቃት እየደረሰብኝ ነው ብለው ሲያምኑ አነ ተበዲለ እየ ወይ ድማ ጥቃት ይበጽሐንሎ ኢለን እንተኣምና ናበይ ከም ዝኸዳ ክፈልጣለወን ግልጋሎት ኣበይ ከም ዝረኽባ ክፈልጣለወን ንሱ እንተፈሊጠን እየን ዝመጻ ንሱ ፈሊጠን ድማ ሪፖርት እንተገይረን ክበጽሐኒ ዝኽእል ነገር እንታይ እዩ ዝብል ይሓስባ ብዙም ስለማቀው ነገር አልነበረም ይመስለኛል ከሚዲያ ላይ ታይቶን ብዛዕባ ሕጊ ብዙሕ ዝፈልጦ ይነበረንን ይመስለኒ ኣብ ሚድያ ምስተራኤ ካብ ማሕበር ሰሞያ ሕጊ ደቂ ኣንስትዮ ኢትዮጵያን ማሕበራዊ ጉዳይ ደቂ ኣንስትዮን ህፃናትን ተደዊሉለይ በቲ ስልኪ ጉድኣት ከም ዝበጽሐኒ ሓቲቶምኒ ግን ድማ ሓቂ ኣይመሰለንን ነይሩ ማሕበሩ እንግዲህ ከተመሰረተ 30 ዓመታትን አስቆጥሯል እዚ ማሕበር ካብ ዝምስረት 30 ዓመታት ኣቁጽሩ እዩ እዚ ማሕበር ብቐንዱ ዝፍለጠሉ ነፃ ሓገዝ ሕጊ ግልጋሎት ንደቂ ኣንስትዮን ህፃናትን መሃብ ጉዳያቶም ናብ ቤት ፍርዲ ሒስኻ መቕራብ ዝካተት እዩ ከምኡውን ንሕብረተሰብ መምሃርን ምንቃሕን ቀንዲ ዕለታዊ ስራሕቱ እዩ ኣብ ልዕሊ ደቂ ኣንስትዮን ህፃናትን ዝበጽሕ ጥቃታት ልምውን መልክዖም እንዳቀያየሩ ካብ ከተማ ክሳብ ገጠር ምፍጻሞም ቀጽሎም እዮም በህፃናት ላይ የሚፈጸሙ ወንጀሎችን በርካታ ናቸው ኣብ ልዕሊ ህፃናት ዝፍጸሙ ገበናት ብዙሓት እዮም ብደረጃ እንትርኢ ቀዳማይ ምዕጋት ወይ መሓዝዩ ንህፃናት ጅሆ ብምሓዝ ዝለዓለ መጠን ገንዘብ ምድርዳር እዩ ዘይግብኦም ረብሓ ምድላይ ንህፃናት ኣብ ሓደጋ ምውዳቕ ዝበሉ ወንጀላት እዮም እንደተወለዱ ወዲያውን ወንጀል የሚፈጸምባቸው የግድያ ወንጀል ምስተወለዱ ገበን ዝፍጸሞም ህፃናት ኣለው ገበን ምቕታል ወይ ገበን ፈተነ ቅትለት ዝፍጸሞም ህፃናት ኣለው ኣብ ዓይነ ምድሪ ተደርብዮም ዝርከቡ ህፃናት በብመንገዱ ተደርብዮም ዝርከቡ ህፃናት ሰውነቶም ተቆሪጹ ኣካሎም ጎዲሉ ዝርከቡ ዕሸላት ኣለው ኣብዝሓ ኣብ ዕሸላ ዝፍጸም ገበን በኣዲታቶም እዩ ሓሓሊፉ ዘጋጥም ድማ ብኻሊእ ስድራ ተሓባብርነት እውን ህፃናት ክሞቱ ይግበር እዩ ወይ ድማ ኣካሎም ክጎደል ይግበር እዩ ጉልበት ብዝበዛ ህገወጥ ጽናዕ ዝውውር ጉልበት ብዝበዛ ዘይሕጋዊ ምዝዋር ህፃናት ከምኡውን ግብረ ሰዶም ዝበሃል ገበን ኣብ ህፃናት ዝፍጸሙ እዮም ኣብ ልዕሊ ህፃናት ዝፍጸሙ ገበናት ብዙሓት ብምዃኖም ብገበን ሕግን ብዝተጠቐሰ ኣገባብን ንፖሊስ ብዝተዋሃቦ ስልጣን መሰረት ኣብ ልዕሊ ህፃናትን ደቂ ኣንስትዮን ዝበጽሑ ገበናት ብግቡእ ብምክልኻል ኣጻሪኻ ንዝምልከቱ ኣካል ምትሕልላፍ ዝብሉ ስራሕቲ ይውገኑ ኣለዉ እዮም ግርዛትም እንዲሁ አንዱ ጾታን መሰረት ካደረጉ ጥቃቶች ውስጥ የሚመደብ ነው ምግራዝ እውን ሓደ ጾታዊ መሰረት ካብ ዝበሃሉ ጥቃታት ዝምደብ እዩ ጾታዊ ትንኮሳ ኣካላዊ ጥቃት እውን ብተመሳሳሊ ብፍላይ ኣብዚ እዋን ኣብ ልዕሊ ደቂ ኣንስትዮን ህፃናትን ዝበጽሕ ኣገዲድኻ ምድፋር ሞት እውን የብጽሕ ከም ዘሎ ንርኢ ስለ ዘለና ጾታዊ መሰረት ዝገበሩ ጥቃታት ሞት የብጽሑ ኣለዉ ማለት እዩ በህፃናት ላይ የሚፈጸሙ ጥቃቶች ደግሞ እድሜያቸውን መሰረት ያደረገ ነው ኣብ ልዕሊ ህፃናት ዝፍጸሙ ገበናት ድማ ዕድሚኦም መሰረት ዝገበረ እዩ እዚ ማለት ህፃናት በኣካልን ኣእምሮን ገና ይዓብዩ ዘለዉ ብምዃኖም ነዚ ብምጥቃም ዝፍጸሙ ጥቃታት እዮም ክንብል ንኽእል ኢና መልካቸውን እየቀየሩ ከኦፍላይን ወደ ኦንላይን መልክዖም እንዳቀያየሩ ካብ ኦፍላይን ናብ ኦንላይን ብመርበብ ሓበሬታ ምፍርራሕ ኣብ ልዕሊ ህፃናትን ጥርሖም ብዘይ ክዳን ስእልታት እውን ኣብ ልዕሊ ደቂ ኣንስትዮ እውን ይፍጸሙ ዘለዉ ገበናት እዮም ብጥንቃቐ ክረአ ዘለዎ ነገር እዩ ሓቢባ ኣቦ ሓሙሽተ ደቃ ካብ ዘሰናደአላ ሞት ተሪፋ ቁስላ እንዳተሓመመት በኸይዲ ድማ ንዝበጽሐ መጥቃዕቲ ፍትሒ ምእላሽ ቀጺላ ይህን ጉዳታት እሱም ጠፍቶ ነበረ ነዚ ጉድኣት ኣብጽሑ ንሱ ጠፊኡ ነይሩ ፈለማ ብኽፍለ ከተማ እዩ እቲ ጉዳይ ይረአ ነይሩ ን4 ወርሒ ኣይተረኸበን ዝለዓለ ስግኣት ነይሩና በሪ እንተተንኳሕኮይሑ ኣይነኣምንን ነርና ብፍላይ ደቀይ ብጣዕሚ ይፈርሑ ነይሮም ዝኾነ ዓይነት ብፍላይ ድምፂ ወዲ ተባዕታይ እንተሰሚዖም ኣዝዮም እዮም ዝድንግጹ ለይቲ ይብህርሩ ሽንቲ ኣብ መደቀሲኦም ምሻን ጀሚሮም ጥቃቱ ደርሷል ለፖሊስ ሪፖርት ቀርቧል ተጠርጣሪውን ደግሞ በወቅቱ አለመያዝ ነው ጥቃት በጽሑ እዩ ንፖሊስ ጸብጻብ በጽሑ እዩ ተጠርጣሪ ብእዋኑ ኣይተተሓዘን ተጠርጢሩ ብእዋኑ ብዘይምትሓዙ ቀዳማይ ኣብ ግድያት ስድራኣ ምፍራሕ ስለ ዝህሉ መረዳእታን ሓበሬታን ይጠፍእ እዩ ከዛ በኋላ ግን የሴቶች የክማል ማህበርና የሴቶችና ህጻናት አንድ ላይ ደብዳቤ በመጻፍ ነገሮችን በማስተካከል ድሕሪኡ ግን ማሕበር ሰሞያ ሕጊ ደቂ ኣንስትዮ ኢትዮጵያ ምስ ማሕበራዊ ጉዳይ ህጻናትን ደቂ ኣንስትዮን ብሓባር ደብዳቤ ብምጽሓፍ ነገራት ብምስትኽኻል
ናብ ፖሊስ አዲስ አበባ ክኸድዩ ተገይሩ አዲስ አበባ ፖሊስ ምክትታሎም ጽቡቕ ነይሩ ድሕሪ 4 ወርሒ ኣብ ክፍለ ሃገር ተታሒዙ ፖሊስ አዲስ አበባ ይሒዝዎ የአዲስ አበባ ፖሊስ ኮሚሽን በሴቶች ነጻ ላይ የሚፈጸሙ ወንጀሎችን ለመከላከል ኮሚሽን ፖሊስ አዲስ አበባ ኣብ ልዕሊ ህፃናትን ደቂ ኣንስትዮን ዝፍጸሙ ገበናት ንምክልኻል ኣብ 11ኦም ክፍለ ከተማታት ከምኡውን ኣብ ዘለዋ 9 ጣብያታት ፖሊስ ምርመራ ገበን ካብ ምጥያሽ ጀሚሩ አባላቱ አሰልጢኑ ኣብ ትቦታ ብግቡእ ኣብ ልዕሊ ህፃናትን ደቂ ኣንስትዮን ዝበጽሑ ገበናት ንምርማር ከምኡውን ግዳያት መሊስካ ንምጥያሽን ናይ ሕጊ ፍትሒ ስነ ልቦናን ሕውየት ንኽረኽቡ ምስ ካልኦት መንግስታውን ዘይመንግስታውን ትካላት ብምዃን ሓገዝ ጥዕና ንኽረኽቡ ብርክት ዝበሉ ስራሕቲ ይትግበሩ ኣለዎ እዮም የፍትህ ሂደቱ አለቀ የጥቃት አድራሽ ተጠርጣሪው በማስረጃ ተረጋግጦ ወንጀለኛ ሆነ ከይዲ ፍትሒ ተወዲኡ ነቲ ጥቃት ዘብጽሕ ተጠርጣሪ ብመረዳእታ ተረጋጊጹ ገበነኛ ኮይኑ ተፈሪዱሉ ግን ኣብታ ግዳይ ዘይተመለሱ ሕቶታት ኣለዉ ቀዳማይ ሓገዝ ስነ ልቦና ትደሊ እያ ከተገግም ትደሊ ግልጋሎት ስነ ልቦና ሕክምና የድልይዋ እዮም በጣም ልገልጸው ከምችለው በላይ ነው ጉዳይን እንደ ጉዳያቸው አድርገው ክገልጾ ካብ ዝኽእል ንላዕሊ ጉዳዮም ገይሮም እንዳተኸላኸሉለይ ኣብ ቤት ፍርዲ ጉዳየ ይከታተሉለይ ነይሮም ንዓይ ጽዕንቶ ስነ አእምሮ ከብጽሐለይ ስለ ዝኽእል ኣይትረኸብ ብምባል ማሕበር ሰሙያ ሕጊ ደቂ ኣንስትዮ ኢትዮጵያን ማሕበራዊ ጉዳይን እዮም ጉዳየ ይከታተሉለይ ነይሮም ክሳብ መወዳእታ ምሳይ ነይሮም ኣብ ልዕሊ ደቂ ኣንስትዮ ዝበጽሕ ጥቃዓታት ኣብ ልዕሊ ደቀን ዝበጽሕ ጉድኣት ተገይሩ ይዝውሰድ ህፃናት ድማ ተስፋ መጻኢ ዘበን እዮም እሞ ኣብ ልዕሊኦም ዝበጽሕ ጉዳት ሃገር እውን እዩ ሪፖርቶች እንደሚያሳዩት ከሶስቱ አንዷ ሴት የጾታዊ ጥቃት ሰለባ ናት ጸብጻባት ከም ዝሕብርዎ ካብ 3 ደቂ ኣንስትዮ እቲ ሓንቲ ጾታዊ ጥቃት ይበጽሓ ወይ በጽሕዋ እዩ ጓል ኣንስተይቲ ጥቃት በጽሕዋ እዩ ማለት ድማ ከም ሃገር ጉድኣት ዘብጽሕ እዩ ኣብ ልዕሊ ህፃናት ዝበጽሑ በደላት ሓቢሮሞም ዝዓዊ እዮም ብህይወት እንተተሪፎም ማለት እዩ በተስራቱን እምነት ማሳጣት ታለ ንስርዓት ፍትሒ እምነት ከስእን ምግባር ትሪ ምክንያቱ ግድያት ህጹጽ ፍትሒ እንተ ዘይረኺቦም ኣብ ስርዓት ፍትሒ እምነት ምስኣን ነቲ ስርዓት ፍትሒ ምጭንናቕ ዝብል ከም ሃገር ዝረአ ጸገም እዩ ንኣብነት ب10 ደያኑ ወይ ب10 ፖሊስ ክስራሕ ዝግብኦ ብ20-30 ፖሊስ ክስራሕ ምግባር ኣብ ሃገር ዘብጽሖ ጽዕንቶ ኣሎ ጥቃት እየበዛ በመጣ ቁጥር የሚያሳየው ኢምፕሊኬሽን አለ አንድ ሀገር ላይ ጥቃት እንዳበዝሐ በዝመጸ ቁጽሪ ኣብ ሃገር ዝረአ ነገር ኣሎ ምልሕላሕ ሓለዋ ጉዳት ኣብጽሖም ኣብ ልዕሊ ዝርከቡ ዝወሃብ ቅጽዓት ምንኣስ ገበን ክበራኸት ስለ ዝገብር ናይ ባዕሉ ጽልዋ ኣለዎ በሴቶች ነጻ ላይ የሚፈጸሙ ጥቃቶች ኣብ ልዕሊ ደቂ ኣንስትዮን ህፃናትን ዝፍጸሙ ገበናት ብሓደ ጉዳይ እንሪኦ ይኮነን ኣብ ልዕሊ ሃገር ኣብ ልዕሊ ኣደ ከም ዝፍጸም ኣብ ልዕሊ ስድራ ከም ዝፍጸም ተገይሩ ክረአ ዘለዎ ኣብ ልዕሊ ደቂ ኣንስትዮን ህፃናትን ዝበጽሕ ጥቃት ብቐጥታ ኣብ ልምዓት ሃገር ኣብ ሰላም ጽዕንቶ ኣለዎ ሴቶች ላይ የሚፈጸሙ ጥቃቶች ኣብ ልዕሊ ደቂ ኣንስትዮ ዝበጽሑ ጥቃታት ካብ ዝበጽሐን ኣካላውን ስነ ልቦናውን ጉድኣት ብተወሳኺ ብፖለቲካ ብቁጠባ ብትምህርቲ ብዘፈርጥዕና ኩሉ ጸገም ዝፈጥር እዩ ምክንያቱ ዝተፈለየ ስነ ልቦናዊ ጽዕንቶ ኣለወን ክሕከማ ዝግብአን ብዙሕ ነገር ኣለወን እዚ ድማ ኣብ ፖለቲካ ቁጠባ ንቁሕ ተሳትፎ ከይህልወን ዝገብር እዩ ህፃናት የነጋገር ተረካቢ ናቸው ግን የሚረከቡን ህፃናት ተረከብቲ ዓዲ እዮም ግን ድማ ዝርከቡና እንትንሕልዎምን ብብቁዕ ኣክላዊ ቁመና ዓብዮም ተማሂሮም ንጽቡቕ እንትበጽሑን እዩ ዓዲ እንረክቦም በመጫወቻ ጊዜያቸው ወይ ደግሞ ፊልም በማየቻ ወይ በቃ የራሳቸውን ነገር በማድረጋቸው ጊዜያቸው ቁጭ ብለው ስለ ሶሉሽን ነው የሚያስቡት ኣብ መጻወት እዋኖም ወይ ድማ ፊልሚ ኣብ ዝርእሉ ብሓፈሻ ናይ ባዕሎም ነገር ኣብ ዝገብሩሉ እዋን ኮፍ ኢሎም ብዛዕባ መፍትሒ እዮም ዝሓስቡ ሓንቲ ኣጓለይ ኣነ ብጣዕሚ እኮ እየ ዝሓስብ ኢላትኒ ንእሽተ እያ ከመይ እንትብላ ብኮንትራት እየ ዝምርዐው ኢላትኒ ሓንቲ ኣድማ ክሳብ ሕዚ ካብ ርእሰይ ዘይጠፍእ ዝተዛረበትኒ
ودي خمز انت خوينو نمنتاي أنستيت زيتو إيلاتني أزي حزي مس أمنتنان مس علماو هيوتنان أزي خبيليو كم يجيرك رد أخمز غلي جنك أن نيرو حنتي أدما بشوعة عمت زولتو أي خأتو مغنياتو مئنتان كوقعو كاباي سلازن استبل نيرا اتحانت دما تدليخن تمرعوا أنا جن حات النمبر إنه مخان أيدل نتبل بحفشة كلن استفلالي من مارس إيان يمزع نيران أنا دما يمنا يسمع عن نيرو بسوم وياسنا أمرو يكتاتلنا اللخوية حبيبا نابتك الفتحين تمرح عم منقدا عجخي زبلوان زت حبابروان وجنات بزحاتي በጣም ማለት አንተ ስትጎዳ መጀመሪያ መደመጥ ነው የምትፈልገው እኔ በጣም እንደዚህ አሁን ሴቶችና ይግባለማ ማህበር فلما انت تقودا كتسمع عيخات دلي محبر سمويا حق دق انستو إثيوبيا ناب قدايات هتصانات دق انستيون انتنكد لعلى كله يدامجونا يم نسأقمكا حابيرون بخيوم بفلاي دما محبر سمويا حق دق انستيو كسس حيفهم كوبي غيرهم أبزقوان كفليت كباريو إذا كله كيلوم يوم حاجز قبرلنا ኢትዮጵያ ህግ ባለሙያዎች ማህበር ለሴቶችና ለህፃናት ነፃ የሆነ ምንም አይነት ክፍያ የሌለው የህግ አገልግሎት ይሰጣል ማህበር ሰማያ ህግ ደቅ አንስትዮ ኢትዮጵያ ንደቅ አንስትዮን ህፃናትን ነፃ ዝኾነ አይነት ክፍሊት ዘይውሉ ግልጋሎት ህጊ ይህብዩ ነቲ ግልጋሎት በአካል በመምጻእ ክረኽቡ ይኽእሉ እዮም በአካል መምጻእ ዘይከኣሉ ኣዝዩ ሃንደበታዊ ብዝኾነ ኩነታት መምጻእ ኣብ ዘይኽእልሉ ኩነታት ዘለዋ ደቂ ኣንስትዮን ህፃናትን እንተሃልዮም እውን ብነፃ መስመር ስልክና 7711 እንዳደወሉ ነፃ ግልጋሎት ሕጊ ክረኽቡ ይኽእሉ እዮም حبيبا ولا كوا نبعتك حبسن قداتك كحسن أبي تقع زتحابر وجنات تنبرو بقولك عدما قداتا زي تردون وسلا زي تسمعوا من أكلات أي تسألون هك بيك أربينسو بيك أرسم يعرف يبيتي بك أمرس اسكال درس يتسمعون نقروش نبرو حقي تسترفن سنيرو صغيل عارفة أبقى زي كيف تزبل كساب زبل استسمعون نقرات نيروم بزح نقر تواهي لأيام نمنتاي أخي كمز جيركي نمنتاي تملالسي كنت تعارقكم انتاي جيركيو أخي كمز جيركي زخونا نقر زي جبركيو ما كمزي أي جبركن زبلو أكالات نيروم نسخاتكم أكالات حقيهم جبن كي يقاتم كي يقودائهم كتت أبقوا لي زقب أمبر زي تساريو تبات حلو نقريو يولوم نيرا ለምሳሌ የት ነበርሽ ምን ስትሰሪ ነበር ለምንዶ ጥቃቱ ይደረሰብሽ አንቺ ራስሽን ለመከላከል ምን አደረግሽ የሚባሉ ምላሾችን የሚሰጡ ንኣብነት ኣበይ ነርኪ ታይ ትገብሪ ነርኪ ንምንታይ እዩ እዚ ጥቃት በፂሕኪ ንስኺ ዓርስኽ ንምክልኻል እንታይ ጌርኪ ዝብሉ መልስታት ዝህቡ ግልጋሎት ዝህቡ ትካላት ክህልው ይኽእሉ እዮም بتجبارون كابتن دق أنستيون نسمعه حدا ጸብጻባት ስለዘለው በፍትህ ስርዓቱ በመተስተናገድበት ጊዜ ኣብ ስርዓት ሕጊ ኣብ እትተኣናገደሉ እዋን ጥቅዓት ዝበጽሓ ጓል ኣንስተይትን ህፃንን ዝበጽሖም ሕማም ስነ ልቦና ክንርዳእ ዝኽእል ወይ ድማ ኣብ ሕማም ዘላ ጓል አንስቴትን ህፃንን ምቹው ዝኾነ ግልጋሎት ክረኽቡ ኣለዎም አንዳንድ ቦታዎች አሁን ጥሩ ጅማሬዎች አሉ በፖሊስ አካባቢ የሴቶችና የህፃናት ላይ የሚፈጸሙ ጥቃቶችን ይሄንን ብቻ መመርመር በሚችሉ ለዚህ ኣብዚ እዋን ኣብ ሓደ ቦታታት ጽቡቕ ጅማሬታት ኣለው ኣብ ከባቢ ፖሊስ ኣብ ልዕሊ ደቂ ኣንስትዮን ህፃናትን ዝበጽሑ ጥቃዓታት ጥራሕ ክምርምሩ ዝኽእሉ ነዚ ጥራሕ ዘስልጥኑ ፖላዊስ ኣለዎም ሕዝውን ግና እቲ ጸገም ببزح له የኢትዮጵያ ሰብአዊ መብቶች ኮሚሽን ሰብአዊ መሰላት ኢትዮጵያ ግዳያት ህፃናትን ደቂ አንስትዮን በስርዓት ፍትሕ ገበን ኣብ ዝሓለፉ እዋን እንታይ ዓይነት መሰል ኣተሓሕዛ ኣለዎም ዝብል ክትትል ሰሪሑ ነይሩ ኣብቲ ስራሕ ኣብ ምክልኻል ክሰርሓሉ ይግባእ ግን ድማ ሕዚ ግዜ ጥቃት ምስ በጽሐ እዞም ግዳያት ፍትሒ ንምእላሽ ናብ ኣካላት ፍትሒ ይኸዱ እዮም ኣብዚ ኸይዲ ዘለው እንታይ ዓይነት መሰል ኣለዎም ንዝብል እቲ ቀዳማይ ግልጋሎት ፍትሒ ተበጽሒነት እዩ ሓንቲ ጓል ኣንስተይቲ ምስ ተጎድአት ፍትሒ ዝበሃል ትካል ትደሊ እያ ነቲ ፍትሒ ዝበሃል ትካል ኣብዚ ሃገር ወይ በወረዳ ወይ ክፍለ ከተማ ምህላው ዘይኮነስ ንሳ ካብ ዘለቶ ከባቢ ክንደየናይ ቀረባ እዩ ክንደይ ወጻኢ የውፅኣ
ክርአ ኣለዎ ዘብል ትንታኔ ኢና ረኺብና። ከሁሉም ደግሞ የሚበልጠው በማህበረሰቡ መገለል ነው። ልዕሊ ኩሉ ድማ ብማሕበረሰብ ምግላል እዩ ዝበልጽ። እዚ ኣዝዩ ሓደገኛ እዩ። ጾታ መሰረት ዝገበሩ ጥቕዓታት ደቂ ኣንስትዮ ኣብ ከቢድ ጽዕንቶ ንኸኣትዋ ተመሊሰን ናብ ሕብረተሰብ ከይሕወሳ ቅድሚኡ ዝነበረ ህይወተን ከይቕጽላ ዝገብር ኩነታት ይፍጠር እዩ እሞ ከደረሰብኝ ጉዳት በላይ የማህበረሰቡ ጫና ነበረን የሚጎዳኝ። ካብቲ ዝበጽሐኒ ጉድኣት ንላዕሊ ዝጎድአኒ ጽዕንቶ ማሕበረሰብ እዩ። ኣዝዩ ሰይሩኒ እዩ። ስቃየ ህይወተይ ጉድኣተይ ኣብ ገዛይ ዘሕለፍክዎ ናይ 18 ዓመት ሙሉእ ሓዳረይ ስቃይ እዩ። እቲ ዝገርም ኣፍቲሓቶ እኮ ተባሂለ እየ ገንዘብ ሂዋ ኣፍቲሓቶ በቲ ካልእ ድማ ኣእሲራቶ ይብልኻ። ዝርአ ጉድኣት እንዳሃለወኒ ከም ተጎዳኢት ኣይረአይ ነይረ። ኣነ እየ ከም ዘጥፋእኹ ዝርአ ነይረ። ኣቦ ደቃ እንድዩ ሓቢሮም ነይሮም እንድዮም ዝብል ኣሎ። ሓቢሮዮ ነይረ እንድዩ ክቐትለኒ ደልዩ ነይሩ። ኣብ ልዕሊ ደቂ ኣንስትዮን ህፃናትን ዝበፅሑ ዝኾነ ዓይነት በደላት ንምክልኻል ኢሉ እውን ፍትሒ ንምርካብ ብርክት ዝበሉ ሃገራዊ ኣህጉራውን ዓለም ለኻውን ሕግታት ኣዋጃትን ስምምዓትን ኣለዉ እዮም። ኢትዮጵያ አብዛኞቹን ፈርማለች። ኢትዮጵያ ንመብዛሕቲኦም ፈሪማ እያ። ንኣብነት ብቐንዲ ዝጥቀስ ሴደ ወይ ድማ ኣብ ልዕሊ ደቂ ኣንስትዮ ዝፍጽም ዝኾነ ኣድልዋዊ ተግባር ንምእላይ ዝተገበረ ስምምዕ ንብሎ ኣሎ። ብብርኪ ኣህጉር እንብሎ ድማ ፕሮቶኮል ማብቶ ወይ ድማ ፕሮቶኮል መሰል ደቂ ኣንስትዮ ኣፍሪካ እንብሎ ኣሎ። ህፃናት ብዝምልከት ድማ CRC ስምምዕ መሰላት ህፃናት እንብሎም ብዙሓት ዓለም ለኻውን ኣህጉራውን ስምምዓት ኣለዉ። እዞም ስምምዓት ኣብ ልዕሊ ደቂ ኣንስትዮን ህፃናትን ዝበፅሑ ጥቃዓታት ንምክልኻል ምስተፈጸመ ድማ ብትግሃት ምርመራ ንኽግበር ድሕሪኡ ድማ ተሓታታይነት ንኽረጋገጽ ተሓታታይነት ምስ ተረጋገጸ ድማ ንግዳያት ኣድላይ ዝኾነ ስነ ልቦናውን ካልኦት ሓገዛትን ንኽግበረሎም ኣብ ልዕሊ ሃገራት ግዴታ ዘንብሩ እዮም እቶም ሕግታት። ደቂ ኣንስትዮ ካብ ባዕልን ሓሊፈን ማእገር ህዝቢ ንክኾናን ፍረ ጽባሕ ዝኾኑ ህፃናት እውን ተስፍኦም ከይጽልምት ሃገር እውን ስነ ልቦንኡ ኣብ ዝተሰበረ ወለዶ ወዲቓ ዓቕሚ ከይትስእን ኣብ ልዕሊ ህፃናትን ደቂ ኣንስትዮን ዝበጽሑ ጥሕሰታት ሰብኣዊ መሰላት ምዕጋት ግድን ይኸውን። ህብረተሰቡ እንደነዚህ አይነት ወንጀሎችን መከላከል ተፈጽመው ሲገኙ ደግሞ ማጋለጥ ሕብረተሰብ ከምዚኦም ዝበሉ ገመናት ክከላኸል ተፈጺሞም እንትርከቡ ድማ ከጋልጽ ይግባእ። ጥፋኣት ንዘብጽሑ ኣሕሊፍካ መሃብ የድሊ። በዚ ድማ ካብ መን እንታይ ትጽቢት ይግበር እንትንብል ካብ ሕብረተሰብ ሰፊሕ ስራሕ ትጽቢት ይግበር። ወይ መፍትሒ ኣካላት የሚደርሱት ኣካላት ፍትሒ ዝበጽሑ ገበን ምስተፈጸመ እዩ። ቅድሚኡ ግና ናይ ምምሃር ግንዛበ ምፍጣር ባህሪ ገበን ዘለዎም ሰብ እንተሃልዩ ነቲ ባህሪኡ ምልዋጥ ብዝከኣለሉ ኩነታት መምህራንን ስነ ልቦና ግንዛበ ተዝፈጥሩ። በሴቶችና ህጻናት ላይ የሚፈጸሙ ወንጀሎች ለመከላከልና ምላሽ የመስጠት ኣብ ልዕሊ ደቂ ኣንስትዮን ህፃናትን ዝፍጸሙ ገበናት ንምክልኻልን ምላሽ መሃብን ግደ ሓደ ክልተ ትካላት ኣይኮነን። ግደ ሚድያ እውን ጥራሕ ኣይኮነን። ግደ ፖሊስ ጥራሕ እውን ኣይኮነን። ኩሉ ካብ ገዛ ጀሚሩ ሩኡይ ግደ ኣለዎ። ህግ ብቻውን ምንም አይሰራም። እኛም ልናግዘው ይገባል። ሕጊ በይኑ ዝኾነ ነገር ኣይሰርሕን። ንሕና እውን ክንሕግዞ ይግባእ። እንትንሕግዞ እዩ ሕጊ እውን ዝሕግዘና። ፍትሒ ኣሎ፣ ኣነ ፍትሒ ረኺበ እየ፣ ሕጊ ኣሎ፣ ፍትሒ ኣሎ ኢለ ንኽኣምን ገይሩኒ እዩ። ኣካላት ፍትሒ እውን ሓጊዞምን እዮም የቐኒየለይ። ንእሽተይ ስግኣተይ ንሱ ምስተኣሰረ እውን ኣብ ቤት ህንፀት ኮይኑ ስልኪ ይድውለለይ ነይሩ፣ ይፈራርሐኒ ነይሩ። ንላዕለዋት ኣካላት ከይደ ምስ ኣዘራረብክዎም ጠጠው ክብል ገይሮሙሎ እዮም። ንዓኣቶም እውን የመስግን። ሓቢባ ሎሚ ብሓዱሽ ተስፋ ደቃ ብስነ ምግባርን ትምህርትን ኮስኩሳን ዳዕበየት ትማሊ ኣብ ደቃ ዝበጽሐ ኣካላውን ስነ ልቦናውን ጥቕዓት እንዳሓከመት ንጽባሕ ጠንኪራ ተረካብ ሃገር ዝኾኑ ወለዶታት ንምፍራይ ግቡኣ ትዋጽእ ኣላ። ታሪክ ሓቢባ ታሪክ ሓንቲ ጓል ኣንስተይቲ ጥራሕ ዘይኮነስ በብገጹ ካብ ዝተፈላለየ ኣካላት ዝበጽሐን ጥቕዓት ዓፊነን ዝነብራ ዘይተሰምዐ ኣውያት ኣብነት እዩ።